ناي لومي مصنعتنا كمتي كلنا خنريو صنحنا كاب ግብረ ሐዋርያት 10:6 كاب 10:9 كساب 4 زلوي كاب 10:9 كساب 24 زلو كنببيمو كابو تبغيسه خقصلي مالتي مساي كم زلهم ملكت እንዳገበርኩም ላይ ትخدو مالتي كمزي بل ጎይተታ ድማ ተስፋ ረብሖም ከም ዘባተ ከምስራአዩ ንጳውሎስን ሲላስን ሓዝዎም ናብቶም ሹማት ከአናብ እዳጋ ሰሓብዎም እሞ እዞም ሰባት እዚአቶም አይሁድም ንኸተማና ከአ የነዓብዋለው ንሕና ሮማውያን ክንቅበሎምን ክንገብሮን ዘይተፈቀደና ስርዓቱን ይሰብኩ አለው ኢሎም ናብቶም ሓላቁ አምጽዎም እትእኩብ ህዝብ ከአ ተላአሎም ቶም ሓላቁ ድማ ክዳውንቶም ገፊፎም ብሽመል ክዘብጥዎም አዘዙ ብዙሕ ምዘበጥዎም ከአ ናብ ቤት ማእሰርቲ አተዎም ነቲ ሓላው እሱራት ድማ አጽኒዑ ክህልዎም አዘዝዎ ንሱ ዝትእዛዝ ዝምስተቀበለ ከአ ናብ ውሽጢ ቤት ማእሰርቲ አተዎም ጋሮም ከአ ኣብ ጉንዲ አጽኒዑ አሰረ ብለና እዚ قبلዚ ካብ ናይ ዝሓለፈ ሰሙን መጽናዕትና ዝቀጸለ ክፍልዩ ዝሓለፈ ሰሙን ከም ዝራአናዮ እታ ብዙሓት ጎይተት ዝነበሩዋ መንፈስ ጦንቆላውን ዝነበራ ንጎይታታ ድማ ብዙሕ ተርበሖም ዝነበረ ሰበይቲ ሐዋርያ ጳውሎስ ምስራሕ ስለዝኸለአቶም ነቲ መንፈስ ገኒሑ ካብኣ ምሰው ከምዘው ጾሪና ነርና ሎም ድማ መቀጸልታናቱ ክንርኢና እታ መንፈስ ጦንቆላ ዝነበራ ሰበይቲ ካብቲ ዝነበራ መንፈስ ምስተገላገለት እቶም ነዚ ዝረአዩ ጎይተታ አዝዮም ይምሐሪኦም ምክንያቱም ከምዚ ነጥቃል ነንብቦ ዘለና እቲ ካብኣ ዝረኽቦ ማለት እቲ ብመንገዳ አቢሎም ዝረኽቦ ዝነበረ ረብሓታት ጠጠው ስለዝበለ ማለት እዩ ምንጭ በረኸቶም ያኔራ በኻለ አዛራረባ በቃ ምንጭ ናቶም ናይ በረኸቶም ሶርስ ያኔራ ዛሰብ እዚኣ እቲ ምንጭ ምስተደፍኖም እዮም እዞም ሰባት ኢዶም ኣብ ልዕሊ ሐዋርያ ጳውሎስን ኣብ ልዕሊ ሲላስን አንቢሮም ማለት እዩ እቶም በዛ ናይ ጥንቆላ መንፈስ ዝነበራ ሰበይቲ ብዙሕ ዝጥቀሙ ዝነበሩ ብዙሕ ረባታትን በአዝረብሑ ዝነበሩ ሰባት እቲ ካብቲ ሰበይቲ ዝረኽቦ ዝነበረ ረብሓታት ደው ከም ዝበለ ምስፈለጡ ብቐጥታ እንታይም ገይሮም ኢዶም ኣብ ልዕሊ እቶም ረብሓታቶም ጠጠው ዘበሉ ሐዋርያ ጳውሎስን ነቢ ሲላስን አንቢሮም ምክንያት ፈጢሮም ድማ ብሽመል ክዘብጥዎም ኮለውና ኣብ ዝንርኢ ዘለና ኣብ ቁጥር 19 እንታይብል ጎይተታ ድማ ተስፋ ረብሖኦም ከም ዘባተ ከምስራአዩ ይብለና አይገርመኩምን ተስፋ ረብሖኦም ከም ዘባተ ከምስራአዩ ይብለና ከመይ ገይሮም የምፈሊጦም ከመይ ገይሮም እዮም ተስፋ ረብሖኦም ከም ዘባተ ከፈሊጦም ስለተናገፈት አይኮንን ፈቲናት ኸውን ያኮ ምስተናገፈቱን ክትንቁል ምስተናገፈቱን እቲ ቀደም ትገብሮ ነገር ክትገብር ፈቲናውን ከውን ኸሊ እዞም ሰባት ግን እቲ ካብ አዝረኽቦ ዝነበረ ረብሓታት ከም ዘባተኹ ምስራአዩ ይብለና ንሐዋርያ ጳውሎስን ሂዞም ኮስዶም ኮለው ንርኢ እዞም ሰባት ንሐዋርያ ጳውሎስን ሲላስን ስለምንታይ ሂዞም ናብቶም ሹማት ወሲዶም እንደሐሪና እቲ ምክንያት ከምቲ ንሳቶም ዝበልዎ ማለት በዓል ሐዋርያ ጳውሎስ ሮማውያን ከቀበልዎ ክገብሩን ዘይተፈቀደሎም ስርዓት ከቀበሉ ስለሰበኹ ይኮነን ናብቶም ሓላቆም ጽዮሞ ሓቀይዶ እዚ ሽፋን ይባሃል እቲ ዋና ምክንያት ከምቲ ኣብ ቁጥር 19 ዘንበብናዮ እቲ በታ ናይ ጥንቆላ መንፈስ ዝነበራ ሰበይቲ ዝረኽቦ ዝነበረ ረብሓታት ደው ስለዝበለ ወይ ድማ ስለስተበትከዮም ኢዶም ኣብ ልዕሊ ጳውሎስን ሲላስን አንቢሮም እቶም ረብሓታቶም ስለስተተንከፈ ሓሪኦም ኢዶም ኣብ ልዕሊ ሐዋርያ ጳውሎስን ሲላስን ዘንበሩ ሰባት ነቲ ኣብ ልዕሊኦም ክገብሩ ዝሓሰብዎ ንኽገብሩ እተጠቀምሉ ክሲንታይ ዝብል ነይሩ ከም ዝሕጅ ንሪኦ ጸናሕና እዞም ሰባት እዚኣቶም ምክንያቱም ብዘይ ምክንያት ዘይፈጢሮም ሲ እቲ ዝሓሰብዎ ነገር ኣብ ልዕሊ ሐዋርያ ጳውሎስን ሲላስን ክፍጽሞ ይክእሉን እዮም ኩሉ ግዜ ጠላት ጸላኢ እንታይ ዝገብር
يخسس يو accuse زقبرنا متان اتي زحاسبو نجر متان اتي قبل علينا زوجو أجندة تجبارة ونمجبر كسي زتكام نحاسوت كسي زتكام حق إزمسل نجاري زتكام أبزين بقى الحواري بأولوس كذبتوا مسدليو حرق أنا ما بلع عليهم كوتسو مسدليو تايلهم إزوم سبعة زياتهم أيهوديا قدما أيهوديا نختمنا خينا أبو الله خلاي نحنا روماويان كنقبلون كنقبرون دي تفقدنا سرعتون يصاب كله إلهم بحسود كخصوهم كلهم نري اتوم ربحاتاتهم ستتنكف سبات بزني حاسود كسي نتهزبي تاجيرمو على علمو نبقى باولوس نابتم شمات كم زمتوهم توم حلقوا دما نتنجر كوموديلهم كيتس عريو بشمال كزبتوهم كلهم نري قطري سرانكلتن سرانسلستن كيدنا هنا نبب كلنا انتهي لنا اتي اكوب هزبي خاا تلعلهم توم حلقوا دما كداون توم قففهم بشمال كزبتوهم عززو بزح مزبتوهم كاا نبيت ما أسرتي أتوهم نتحلوا أسرة دما أصنعوا كهلوا عززوا بلنا إذا كل ما كراز وردهم زلوا سلمنتايو اندحر إلنا كمتي اتوم كسستهم زبلوا بعال حواري باولوس نتا كتما سلزن عبوا روماويان كقبلوان كقبروان زي تفقدلهم سرعة سلسبخو أيكونن إذا كل مكرا بتصيحوهم زلو إذا كل مكرا بيوتهم زبتصح سلمنتاي اندحر إلنا نتا منفست انقولا زنبرا سبيتي نقويتا تادما بتمت انقولا بزح تربوهم زنبرات قزئتي كابتنيت انقولا منفس حراس لزقبرو واي نسا حرام مسوصت اتوم قويتا زنبرو اتي بمنقد دابلوم زرخبو زنبر ربحاتاتهم دو سلزبالا بز مخنات زيوم بز كل مكرا زحالفو زلو مالتي اتي حلاو سرات نزت ازاز كابتوم حلاقو مستقبله نحارة باولوسن نسيلاسن تايجيروم نابتي وشتي بيت ما أسرتي اتيو اقاروم عبقوندي اصنعو خاسروم كولو نري زقرمي اتي زوم سبات تقريفومي زوم سبات قوسيلومي زوم سبات بقى دم يزفصوم زلو مزخولو زسبزي انتايجيروم اقاروم عبقوندي نابزن نيمان نتاقام كايبلو مليسوك انزا خوصو خولوم كولو ينا ابزن رئيزة لنا كابتران حموشتن سايسرن شديشتن كينانا نبب كولنا فرق ليت مسكونا دما باولوسن سيلاسن نأملاخ انا لمنو بزيما يمسكنو نبرو اتوم اسورات كا يسمعوهم نبرو بدنقد دما مسارة تابيت ما أسرتك ساعة زناوت برتع من دقدق مدرخونة بوبو خا كل تي ما عادسو تخفته ناي كلاتهم مقاوهن انت يخون يبلنا تفتح كبر نشمو يخون الزخف لزي عزيز قرم كفليو بعال حواري باولوسن سيلاسن دحرتي بزح مقرفتي دحرتي كل سقاي أبيت ما أسرت مئتاو أقارم دما أبقوند مئسار نأملاخ النالمنو بزيما كمسجنو خلو مرأي عزيز أقرم نغاري نون تغريفكا نون زبانكا أوسيلو أبك أنزا خلخا نيشتي نغر قوديلو ناينا كنفرنا ندربي بدعم نخوري أبلع لي بقى سبات هين الزارب قلين الزارمات نيشتي نغر تقوديلونا مالتي نون بخمزي تزابيتكا بشمل تزابيتكا موخا عندنا دما أغاركا مسجوندي تأثيرو كتابسجن يترف مالتي أنا نسخاتكمن فريجنا مليء خلو زبلع زستي كاي قودلنا خلو نسللو غزا خلنا ندقسلو عرات خلنا تمسجن مبال زسانا لو زمني نازلنا حق ده يكون القدسان اتخونتاتهم ويزحلفو مسجدلات نأملاخهم كي مسجنوا عقتومن
ቅዱሳን ኣብዚ ክነስተብሕሎ ዘለና ሓደ ኣብ ነገር ኣሎ ብዙሕ ግዜ ነዚ ክፍሊ ተሰቢኽናዮ ኣለና ብዙሓት ድማ እንጠቕሶ ክፍሊዩ ክንጠቕሶ ከለና ግን ኣቃልል ኣቢልና ኢና ንጠቕሶ ሓቂዶ እዞም ሰባት ኣብ ከመይ ኩነታት ኮይኖም ንጎይታ ብዘይማ የመስግንዎ ከም ዘለው ነፍስ ወከፍና ክንፈልጥ ይግባአና ክትዛረቦ ቀሊል ክትሓልፎ ግን ኣዝዩ ከቢድ እዩ ሓቂዶ ቅዱሳን ጳውሎስን ሲላስን ምስቁስሎም ደሞም እናፈሰሰ እጋሮም ምስጉንዲ ተኣሲሩ ከለዮም ንጎይታ ካብ ኩነታቶም ወፂኦም ዘምልኽዎ ነይሮም ኣነ ንስኻትኩም ዝጎደለና ዘይብልና ኖን ብዘይማ ገርና ከነመስግኖ እታ ተመስገን ትብል ቃል ካብ ኣፍና ንምውፃውን ኣዚና ኢና ንሽገር ኣብ ቁጥሪ 25 እንታይ ብለና ፍርቅ ለይቲ ምስኮነ ድማ ጳውሎስን ሲላስን ንኣምላኽ እናለመኑ እንታይ ገብሩ ነይሮም ብዘይማ የመስግኑ ነበሩ እቶም እስራት ከኣ ይሰምዑዎም ነበሩ ይብለና ጳውሎስን ሲላስን ካብ ኩነታቶም ወፂኦም ምስቃን ዘኦም ምስቁስሎም እንዳሓለው ንጎይታ እናለመኑ ብዘይማ ገይሮም ድማ ንጎይታ ከመስግንዎ ከለው እቶም ብዝተፈላለየ ምኽንያት ኣብቲ ቤት ማእሰርቲ ተኣሲሮም ዝነበሩ እስራት እንታይ ይገብሩ ነይሮም ይብለና ንጳውሎስን ሲላስን ጽን ኢሎም ይሰምዑዎም ነይሩ እቲ ናይ ጳውሎስን እቲ ናይ ሲላስን ኣምልኾ ነቲ ጉባኤ በሙሉ ተቆጻጽይርዎ ስምዑን ቅዱሳን ሐቀኛ አምልኾ እዚ አይነት አምልኾ ካብ ኩነታትና ዝወፀ አምልኾ ክነምልኽ ኮለና ክብር እግዚአብሔር ዩ ናብቲ ዘለናዮ ስፍራ ዝእድም ጸሓፍዎ አሜን ዶ እግዚአብሔር ስሙ ይባረክ ካብ ኩነታት ዝወፀ ምስኩነታትና ዘይከይድ ገር ካለይሞ የመስግነ ካለኹ አይነት ዘይኮነ መዝሙር በቃ ስለማንነቱ ካብ ኩነታትካ ዝወፀ መዝሙር ካብ ኩነታትና ዝወፀ ዜማ ንእግዚአብሔር ክነቅርብ ኮለና እንታይ ዝገብር እንደሕርኢና ንሰማዩ ናባና ዘምጾ ዘውርዶ እግዚአብሔር ይመስገን ህልውና እግዚአብሔር ዩ ካብ ሰማይ ናብቲ ዘለናዮ ጉባኤ ዘምጽ አሜን ዶ ቅዱሳን አነ በታኒ እሽተይ ተመክሮይ ርእዮ ለሁ እዚ ነገር እዚ كل جزء أب جوبائنا كاب كونتاتنا زوج مزمور كزمر كله عبيخا سلطونيخا جنونيخا بقى كملخا كاي بقى كاب كونتات زوج أملخو أب تجوبائنا كزمر كله انتهي زجبر مسيلكم سماينا أنا إنفيدي جبرنا آمين دو يسوع كريستوس قويتاي إذا نجرزيو أب تجوبائك خون كله نريزلنا نقول تأسور تاني لو سمع زجبارو سماوي مزمور يزمر سلزنا برايو سماوي كأنه يقنه يسلزنا برايو آمين دو سمعني እግዚአብሔር ይባርኩም ሎምዝ ዛረቦ ነገር አለኝ አሜን ዶ ምስጋና አብ አምላኽና ዘሎና በቃ ምትእምማን ዘርእዩ ሓደ ሰብ ከመስግን ኮሎ ክትሪእዎ ኮለኹም ካብ ኩነታቱ ወጪዩ ንእግዚአብሔር ከመስግን ኮሎ ትሪእዎ ኮለኹም እንታይ ዘርእየና እንደሕሪልኩም አብ አምላኹ ዘለዎ ምትእምማን ይዘርእየና አሜን ዶ ምስጋና ንጸላኢ ኮንፊውዝ ንገብረሉ መሳሪሕ እዩ አሜን ዶ ቅዱሳን ምስጋና ንጸላኢ ኮንፊውዝ ትገብረሉ መሳሪሕ እዩ ምስጋና ናይ አምላኽና ከአሊነት እንእውጀሉ መሳሪሕ እዩ አሜን ዶ ሓደ ሰብ ከመስግን ኮሎ እግዚአብሔር ንስኻ ካብ ኩነታት በቃ ልዕሊ ኩነታት ኢኻ በቃ ንስኻ ስልጡን ኢኻ ካብ ኩነታት ንላዕሊ ኢኻ ንሁሉ ዝተቆጻጸርካ ኢኻ ኢና ንብሎ ዘለና እግዚአብሔር ይመስገን ክነመስግን ኮለና ንእግዚአብሔር ኣብ ኩነታትና ክግለጽ ባይታይና ንፈጥረሉ ዘለና ኢየሱስ ክርስቶስ ጎይታይ ስምዑኒ ጎይታ ኣይኽእሎኒ ደቁ ኣብ ከምዚ ዓይነት ኣብ ከቢድ ኩነታት ኮይኖም ከመስግንዎ ከሎ እግዚአብሔር ክኢሉ ስኡሉ ኮፍ አይብልን አቱም ሰባት
فرق ليت مسكونه باولوسن سيلاسن نا املاخ እናለመኑ بزيما يمسغنو نبرو هاليلويا اذا عينت زي هيوت يهابنا امين دو زي لواوت هيوت هذا عينت هيوت እግዚአብሔር አምንታይ ይዝነብር ይሉ ማናሉስ ነገረን እግዚአብሔር አምንታይ ይነብር ይብል መጽሐፍ ቅዱስ አብናይ ህዝቡ ምስጋና ይዝነብር አሜን ዶ መንበሪው ምስጋና ይ ኢየሱስ ክርስቶስ አብራይ ክንሪ ኦሆለና ኢየሱስ ክርስቶስ እንታይና ቦልዮም ዝዝምሩሉ ዘመስግንዎ ነሮም ድሕሪና ተሐሪድ ካኻ ሞይት ካኻ ከምዝገር ካኻ ይግባአካዩ እናቦልዮም ዝሰግዱሉ እግዚአብሔር ይመስገን አሜን ዶ እዛ አይነት አምልኮ ሆነ ምልክ ኮለና ሰማይ በቃ ንሰማይና ምድር ነው ወርዶ ማለት እግዚአብሔር ይመስገን ኢየሱስ ኮይታይ ስለዚህ ምስጋና ናይ አምላክና ከአልነት እንውጀሉ ቋንቋይ ሃሌሉያ አሜን ዶ አብትቤት ማአሰርቲ ቅዱሳን ቅድም ሕጂ ከምዛ አይነት ጸሎት ኮነ አምልኮ ተሰሚዑ ይፈልጥ አይፈልጥን ዝፈልጦ ነገር የብለይ እዝን መጀመርታ ጊዜ ይግን ኢለ ያአምን ማለት እቲ ናይ ጳውሎስን ሲላስን ጸሎትን ናይ ምስጋና መዝሙር ነቶም ብዝተፈላለየ ምክንያት ኣብቲ ቤት ማዕሰርት ዝነበሩ ኩላቶም ከም ዝጸለዎም ኩለንትንኦም ከም ተቆጻጸረይና ኣብዝ ንርኢ ዘለና ኢየሱስ ክርስቶስ ጎይታይ ሪኹሞ ናይ አምልኮ ፓወር ናይ አምልኮ ኃይሊ ናብዝ ንርኢ ዘለና ሰማያዊ ነገር ክእወጅ ኮሎ ሰማያዊ መዝሙር ክዝመር ኮሎ ዘይትንክፎ ሰብ የለን ኢምፓክት ይዘምጽ አዚ ጸላዊ እግዚአብሔር ስሙ ይባረክ ጳውሎስን ሲላስን ኣብ ከቢድ ዝኾነ ኩነታት ኮለው ምስቃን ዞኦም ምስቁስሎም ንጎይታ ምምስጋን ምስመረጹሞ ሐቀኛ አምልኮ ከምልኹ ምስጀመሩ ቃል አምላኽ እንታይ ብለና በድንገት ድማ መሰረት እታ ቤት ማእሰርቲ ክሳዕ ዝናወጽ ብርቱ ሩኡይ ዝኾነ ነገር ይኮይኑ ብርቱ ምንድቅዳ ምድሪ ኾነ ብኡኻ ኩሉቱ ማዓጹ ተኸፍተ ናይ ኩላቶም መቃወሕውን ተፈትሐ ብለና እግዚአብሔር ስሙ ይባረክ አሜን ዶ አምልኮ ከምዚ ዝገብር ማዕሰርቲ ናትካ በጢሱስ ኣብ ዙርያኻ ናይ ዘለው ሰባት ማዕሰርትታት ዝበጣጥስ ዕጹ ማዕጾታት ዝኸፍት ነቲ ጸላኢኻ ዘስግድ አሜን ዶ إذا أملخو زيو مقاوح سيرو إذا أملخو زيو عصو معصو خفيتو إذا أملخو زيو نتي مسجوندي عتابيو إذا أسروم حلو بيت معسرتي كم زسجد جيرو إذا أملخو زيو توم شومات توم كزبطوم زعززو شومات مسيوم لمينوم أكبات إيروم كابتخة ما خخدو كلمونهم زجبارة إذا أملخو إجزابير سمو يبارك آمين دو نأملخو هو الزلو سب يفرحيها زابير سمي بارك آمين دو أبزي سماي قبر ملسخب كله ينانريز لنا زابير أبو نتوم مأنت سم يسوس واقع زخافلو زنبارو دكو أب كبير كنتات كله كمسجنوون كملخوون مسرعيه ናይ ሐዋርያ ጳውሎስን ሲላስን መቃወሕ ጥፋ ዘይኮነ ናይቶም ኣብቲ ቤት ማዕሰርት ዝነበሩ ሰባት መቃወሕ ክፈትሕ ክወድቕ ኮሎ ንሪ አሜን ንበዓል ጳውሎስ ጥራይ አይኮነን ጨኒቆም ነሩ ንበዓል ሲላስ ጥራይ አይኮነን ጨኒቆም ነሩ ኣብቲ ቤት ማዕሰርት ዝነበሩ ሁሉም ኣብ ጭንቀት እዮም ነሮም ኣብ ቤት ማዕሰርት ነሮም እግዚአብሔር ግን ናይ ኩሎም መቃወሕ በሐንሳብ ከውድቆ ኮሎ ንሪ እግዚአብሔር ይመስገን ብሬክ ስሩ ክቦም ኮሎ ንሪ ኢየሱስ ጎይታይ አሜን ناتي ناتاتكم من أملخو ريخم علىكم كابانا حليفو مجمرة عنايو ما أوحنا زسبرتنا يمسجانا هيوتنا تي كنزمر كلنا كنمسجن كلنا كاب كنتاتنا زوات أملخو نجزابير كنزمر كنقرب كلنا ناتنا قوات أروي مجمرة زفتح ناتنا حتوي ملسزركم مجمرة أمين دو
بدحريو ناب غوربيتنا حلف بدحريو ناب كبابينا حلف بدحريو نتا كتمانا يطلق لقا مالتي يسوع كريستوس غويتاي امين تزغرم ነገር እንታዩ መሰረት እቲ ቤት ማዕሰርት ምስተናወፀ ብርቱዕ ምን ድቅዳ ምድር ምስኮነ ኩሉ ተማዓጹ እቲ ቤት ማዕሰርት ተኸፊቱ ናይ ኩላቶም መቃወሑን ተፈቲሑ እንተኾነ ሓደ ሰብ ከማን በትስተፈጥረ አጋጣሚ ካብቲ ቤት ማዕሰርት ዝሓደ መሰብ የለ አይገርመኩምን ቅዱሳን ኢማጂን ሰራቅሉ አቡ ቀታል ነብስ ሰብ አሉ አቡ አማጽሎ ከታርሎ ብዙ አይነት ሰባት የማውታ አሲሮም ዘለው ነት በቃ በትስተፈጥረ አጋጣሚ ተጠቂሙ ግን ዘሐደመ ሓደ ሰብ ከማን የለ ከምቲ ኣብ ቁጥር 27 ነንብቦ እቲ ሓላው እሱራት ካብ ድቃሱ ምስተበራበረ እሞ ነቲ ዝኾነ ምስራአየ ማለት ማዓጹት ቤት ማዕሰርት ተኸፊቱ ምስራአየ እቲ ቀዳማይ ኣብ ርእሱ ዝመጾ ሓሳብ በቃ ኩሎም ሓዲሞም አሎ ዝብል ይነሩ ሓቀደ ቅዱሳን ምክንያቱ ኖን ከምዛ ዓይነት እድል ተረኺቡ ዝኾነ እሱር እድል እንተረኺቡ ብዝረኸቦ አጋጣሚ ካብቲ ቤት ማዕሰርት ክወጽ ወይ ከመልጥ ይዝደሊ እዞም ኣብቲ ጳውሎስን ሲላስን ተኣሲሮምሉ ዝነበሩ ተኣስሩ ሰባት ግና እቲ ተኣስሩሉ መቃወኽ ካብኦም ወዲቑ ክነሱ ምንም ዝወሰድዎ ስጉምቲ ኣይነበረን ምክንያቱ እንታይ ደህር ኢልና ንኹላቶም መንፈስ ቅዱስ ተቆጻጺሮም ከም ዝነበረና ክንርዳእ ንኽእል ኢየሱስ ክርስቶስ ጎይታይ ቶም እሱራት ተሓደሙ በዓል ሐዋርያ ጳውሎስ አይ ሓድሙን ترديهمني سلازي كال شجر دما خصعبومي مالتي እግዚአብሔር ግን ሰናይ ስለዝኾነ ንኹላቶም ኣብትዘለው خمز ጸንሐው ገይሮም እግዚአብሔር ስሙ ይባረክ እተሐላው እሱራት ምስተበራበረ ኸአ ማዓጹታ ቤት ማዕሰርት ተኸፊቱ ረአየ እቶም እሱራት ዝሞለቁ መሲሎ ድማ ሰይፍ መሊሑ ርእሱ ኸትል ደለ ጳውሎስ ግና ኩላትና ኣብዝ አሎናሞ ኣብ ርእስኻ እከይ ኣይትግበርና በለ አዊሉ ጨደረ ንሱ ድማ መብራህተ ሓቡን ኢሉ ናጎየ አተወ ራዕራ እናበለውን ንጳውሎስን ንሲላስን ሰገደሎም ናብ ግዳም አውጪኻ ጎይተተይ ምእንቲ ክድሕን ሲንታ ገብር ይግባአን በሎም ንሳቶም ከአ ብጎይታና ኢየሱስ እመንሞ ንስኻን ቤትካን ክድሕን ይኹም በልዎ ንዑን አቤቱን ዘለው ሁላቶምን ከአ ቃል እግዚአብሔር ነገርዎም በታ ሰዓትቲያ ብሌት ወሲዱ አቅሳሎ ሐጸቦም ሽዑን እሱ ምስኩላስ ድራቤቱ ተጠምቀ ናቤቱ አደይው ድማ ማዕድ ቀረበሎ በአምላክ ስለዛአመነውን ምስኩሎም ስድራቤቱ እንታይ ኮይኑ ብለና ተሐጎሰ ብለና ኢየሱስ ጎይታይ ሃሌሉያ አቁጥሪ 37 ከምት ክነብቦ ጸናሕና እታ ሓላው ሱራት I think ንዑኡ ተአምልኹ ደቂሱ ወይ ደቂሱ ዘይፈልጥ ሓላው ማዓጾ በጥኢሉ ማለት እዩ ምስተበራበረ ማዓጾት ቤት ማዕሰርት ተኸፊቱ ርዩ በቃ ከምቲ ዝብለኩም ጸናሕኩሲ ኖን ማዓጾ ተኸፊቱሲ ዝኾነ አጋጣሚ እንድሕር ረኺቦም ዑሱራት ይሞልቅዮም አነ አብሳዋ ብኾመ የሞሊቀ እድል ረኺበ ማለት እዩ አብሳዋ ተአሲርና ኾለና ቦርደር ክጠፍተ ተحيزه ተአሲረ ነረ ማለት እጂ ሚንዋለ خسرحنا مسوسدنا አብሳዋ ዓመትን 3 ወርሕን ገረስ ለዝነበርኩ ነቲ ከባቢ ጽቡቅ ገረስ ለዝፈልጦ ምሳይ 3 ሰባት ሒዘ ሞሊቃ ማለት እግዚአብሔር ስሙ ይባረክ አይ ሐዙንን አብዝ ካናዳ አለሁ ማለት كبرن قويتا يكون سلازي سرائي ويدما أسر زخونا عينة الدل اندحر رخيبو نايموم لا الدل رخيبو بتز رخوبو عقات امي يمولقي ازي ميتي خاميتي استرقاقت انقاري سلازي خايو ازي حلاو أسرات اتمعاتوتات بمولو تخفافيتو مسرعايا نرأسو قتل سيف مليحو مغنياتهم اندحر نساتهم مولي اممو نزي حلا أسر بهيوتو رخيبامو نعو مقتالهم زي ترفي مغنياتو متخلوهم زقب أسرات سلازي حلاوهم خقاتلوهم سلازي كاب نساتهم زقاتلوني كاب زساقيني ننبسي خقاتلايلو وسانخو السن كله يناندري زلنا
እግዚአብሔር አምላኽና ግን ናይ ምድሓን አጀንዳ እምበር ናይ መቕታል አጀንዳ ስለ ዘይነበሮ እግዚአብሔር አቦ ስለምንታይ ንነፍስ ወከፍ ኣብቲ ቤት ማእሰርቲ ዝነበሩ ኩላቶም ኣብ ዘሎ ስፍራ ክጸንሑ ገይሮም እንድሕር ኢልና መታንቲ ሓላው ሱራት ከይመውት ንሱን ቤቱን ድማ ብስም ጎይታና መድሓኒና አሚኑ ክድሕን ኢሉ እግዚአብሔር ይመስገን አሜን ንሁሎም ሰባት ከይሓድሙ ኣብዘ ዘለዎ ቦታ ኮፍ ክብሉ ዝገበሮ መንፈስ ቅዱስ ስለምንታይ እንድሕር ኢልና መታን እዛ ነብሲ ክድሕን አሜን ዶ እዛ ነብሲ እዚኣ እቶም ሱራት እንተ ዝሓድሙ ነይሮም እዚ ሰብ እዚ ርእሱ መጥፍአ ነይሩ ሓቀይደ ቅዱሳ السب زين تايم جبرة نيرو رأسه مدفع نيرو رأسه أطفئ مال الدماء إذا سب زين هبسي أول كيدو مالتي نسوت رايزي يكونت بيت سبون وانجيل أي مسمعون نمد حنون أي ممتون نيرام تقول زفلت أملاخ نزز لزفلت نقول لهم أسرات أبزل لو سفرة 5 أن حجيروهم كبرن قوي تاخون أمين دو أملاخنا نيمد حن أجندة يزلوا نيمد فا أجندة يبلون أملاخ بتحدو دوزا أمنت كله نيزل عالم يوت كركب انبر نغيت أفقسي نودو بجا سعزهب نعالم كندزف كرايزبل سازي اكزابير نيمدحان أم نيمدحان أقلقلوتي زلو انبر أم نيمدفع أقلقلوتي أيكونن زلو سازي زانبسيزي أخدحن سلازنا برا نتا أتموسفير منفس كردوس كام تقوط أتقرو نرئي مالتي هارب أولوز من نجيرو وي بخمي فليتيو هذا كلاتنا أبزل لنا إلوه خلا أي نتحلى سورات أبرسخا أكي أي تكبر كبلوخ إلو حتيتكم دوت فول تقدسان هاري باولوس أوشت تبيت ما أسرتي تأثير زولو أوشتي تأثير زولو عندنا دما فرق ليتيو تعلماتيو اتحلاو سورات كمان مبرحت لميني ناب على حوارب أولو زلو وسفرا خيدو زاهر سمي يبارك كم تقبل على زنببنا يو اتقوان فرق ليتي إذا مالتي مالتي دقدق زبالت الماتي نيرو مالتي اتحلاو سورات حوارب أولوس كلاتنا بزلو نامو أبرئسخا اكاي تكبريلو مسبولو اتحلاو سورات مبرحت حابونيلو مبرحت حيزيو ناقوينا بقى الحوارب أولوس نسلاسن كيدو سلازي حوارب أولوس منفس قدوس انت زي قلت قالو كلاتهم أبو خمزلون اتحلاو سوراتن أبرئسو اكاي قبر كمزحاد سبا بمنم كفلت عيمخ على النيرو يسوس كريستوس قويتاي أتوم سبات اتمسانا زلو أملاخ عيننا عصو أمين دو كله زفلت كله زرئي كله أب تحت قطط رزخونا أملاخ يسوس كريستوس قويتاي حوارب أولوس عيفقدهم ها انتي زبال فولي انتي زي اتندانس اي حازه كلاتكم علىكم دو اب كم زلخا اب كم دابلخا ايلو نخلو ما يتصحرين እግዚአብሔር ይመስገን መንፈስ ቅዱስ ግን ነሁሉ አቦቱ ኾፍ አቢሎ ስለዝነበረ ማንንም ሰብ ከም ዘይ ሓደመ ኩላ ሰበ ኣብቲ ኮፍ በል ዝተባሃለቶ ስፍራ ኮፍ ከም ዝበለት ሰብ እዚ ድማ ነብሱ ቀትል ከም ዝሓሰበ ነጊርዎ ነብስ ናይ ሰብ እዚ ከድሕን ኮሎ ንርኢ ማለት እግዚአብሔር ስም ይባረክ اتحلاو سورات هاري باولوس كلاتنا ابزلونا مو ابرسخا كاي اي تكبرنا بلا عاولو خچدر كولو مسمعو ودياو نتي ابغزارسو غبرو زحاسب كاي حاديغو مبرات حيزو بقطتا نابتي باولوسن سيلاسن زنبورو سفراي خيدو نابو مصي دما انتاي غيرو لميل سغدلو ميلنا ناب غدام اوصي دما ጎይተተይ ምእንቲ ክደሐንሲ እንታህ ገብሪ ግባአኒሉ ከሓቶም ኮሎ ንሪ እግዚአብሔር ይመስገን ሰበዚ ቀድም ዝተወሰነ ደቃይ ጎይተቱ ካልኦት የምኒሮም እግዚአብሔር ይመስገን እቲ ዝኾነ ነገር ምስርዓየ እቲ ዝኾነ ሱፐር ናቹራል ዝኾነ ነገር እቲ ዝተፈጸመ ነገር ምስርዓየ ግና እዞም አሲሮም ዝነበረ ሰባት ተራ ሰባት ከም ዘይኮኑ ተረዲኦ እግዚአብሔር ይመስገን አሜን ዶ ሃሌሉያ አነ ንስኻትኩም ተራ ሰባት አይኮንና ዝገርመኩም አነ ንስኻትኩም እና ንርእስና አትሒትና ንርኢ አንበር በቲ እግዚአብሔር ንዓይና አሃትኩም ዝሪኤና ስታንዳርድ ተንሪአ ነርና ከምዛ አይነት ላይፍ ስታይል አይመሐለውና ነሩ እግዚአብሔር ይመስገን አሜን ዶ አብውሽጥና ንነገስታት ዘገልግል ቅብአት ይዘሎ እግዚአብሔር ይመስገን አብውሽጥና በቀና ዓለም ዝተርፍ ነገር ይዘሎ እግዚአብሔር ስሙ ይባረክ አሜን ዶ
ጳውሎስን ሲላስን ነትም እንት ክንድሕን ሲንታይ ክገብር ይግባአን ኢሉ ዝሓተቶም ሓላኡ ሱራት ክምልሱሉ ከለው እንታይ ኢሎሞ ንኽድሕን ክትገብሮ ዝግባአካ ነገር ሓደ ነገር ጥራዩ ንሱ ኸ እንታይ እዩ ብጎይታና ኢየሱስ እመን እሞ ንስኻን ቤትኻን ክድሕን ይኹም ክብሎ ከለው ንሪ አሜን ዶ እግዚአብሔር ስሙ ይባረክ ብጎይታ ኢየሱስ እመን እሞ ንስኻን ቤትካን ክትድሕን ይኹም ምስበልዎ ኣብ ቁጥሪ 32 እንታይ ይብለና ንዑን አቤቱን ዘለው ሁላቶም ከአ ቃል እግዚአብሔር ነገርዎ ይብለና እተሐላው ሱራት ቃል እግዚአብሔር ካብ አብ ጳውሎስን ሲላስን ምሰምዐ በታ ሰዓትቲ አብሌት ወሲዱ አውሳሎም ሐጸበሎም በጎይታ ኢየሱስ አሚኑ ድማ ምስ ኩሉ ስድራ ቤቱ ክጥመቅ ኮሎ ንሪ እግዚአብሔር ስሙ ይባረክ ከመይ ዝበለ አገልግሎት እግዚአብሔር ኣብ ዝኾነ ቦታ ይዝግልገል ኢየሱስ ጎይታይ ኣብ ቁጥር 34 እንታይ ይብለና ናቤቱ አደይቡ ድማ ማዕድ ቀረበሎም ንአምላኽ ስለዝኣመነውን ምስ ኩሉ ስድራ ቤቱ ተሐጎሰ ኢሉ እዛ ቤት እዚኣኩ እዚ ሰብ እዚ ነፍሱ ተዘጥፍእ ነይሩ ኣብ ዓቢ ሓዘን ምስተሸመመት ነይራ ሓቀደ ቅዱሳን አሜን ዶ አምላኽና ንሓዘንና ናብ ሓጎስ ዝልውጥ አምላኽ እዩ ንሞት ናብ ህይወት ዝቕይር አምላኽ እዩ እዚ ሰብ እዚ ንርእሱ ኸጥፍእ ዝሓስብ ዝነበረ ሰብ እዩ መንፈስ ቅዱስ ጣልቃት እዚኣቱ ነይሩ ኣብዛ ቤት እዚኣ ሓጎስ ምዃኑ ተሪፉ ሓዘን ምኾነ ነይሩ ኣብ ህይወት ነፍስ ወከፍና እግዚአብሔር ኮሙ ይገይሩ እዚ ኣብዚ ዝሕጎስ ዘሎ ሰብ ቀድሚ ቁሩብ ሰዓታት እኮ ነፍሱ ከጥፍእ ዝሓሰበ ዝነበረ ሰብ ነይሩ እግዚአብሔር ኣብ ህይወቱ ጣልቃ ስለዝኣተወ ግን ህይወቱ ክትቀጽልን ናይ ዘለዓለም ህይወት ክረክብን ኮሎ ንሪ ክብርን ሽሙ ይኹን አሜን ካብዛ አቢ ነገር ዋላ ሓደ የለን ኢየሱስ ጎይታይ ካብ 35 40 ድማ እንታይ ይብለና ምድሪ ምስ ወገሐ ግና እቶም ሓላቁ ነቶም ሰባት ፈቲሕካ ስደዶም ኢሎም ገላው ለኣኹ እተሐላው እስራ ድማ እቶም ሓላቁ ክትፍትሑ ሊኢኹም ኣለው ሕጂኻ ውጹ በሰላም ኪዱ ኢሉን ጳውሎስ ዝቃል ዝነገሮ ጳውሎስ ግና نحنا روماويان كنسنا بزي فردي بجحدو زبيطهم نبيت ما أثرت أتونا حجد ما بحبو دغسدونا بعلاتهم دامت يميوصون أمبر إذا كتو زي كوني بلوم توم قلاو زنجر زنتهم حلاقو نجروهم نساتهم دما روماويان مخانو مسمع فرحو مسيهم كابات روماو تصوم كابتا كتما كالجسون لمنوهم شعو كبيت ما أثرتي وصيهم نبيت لي داتو نتو محوات مسرعيهم كا معادوهم كاون حلفوا يبلنا مدري مسوغها غنا يبلنا قصه 35 اتوم نጳውሎስን ሲላስን ዘቢጦም ናቤት ማእሰርት ዘእተውም ናብታ ሓላው ሳር ሱራት እንታይ ዝብል መልእኽቲ ሰይዶምሉ ነቶም ሰባት ፈቲሕካ ስደዶም ዝብል ملكت بقلاو كل أخو خلون ري اتي حلا أسرات أسر كبحال يأسر فتح كبحال كله مفتح سلزخون سرحو نبقالوسن سيلاسن فتح كاسر الدم زبل ملكتي مسمتو بغطتها نبقالوس كيدون تايلو كتكادو تقول يوم نتاع إلهمهم الله خبلو خلدنري ጳውሎስ ድማ ቶም ሓለቆ ዝበልዎ مسمع ነቶም ነዚ መልእኽቲ ሒዞም ዝመጹ ሰባት መልእኽቲ ሂቡ ከፋኖም ኮሎንሪ በቃ ብጉህዶ ከምዝ ዘቢጥኩም حريمكم أقصلكم نبيت ما أسرت داقينكمنا هجد ما بحبو صدنا تدليل لهم إذي أي كونني بغمزي عواردكم أتيخمنا عندنا بحبو أي تصدنا نيهم أين خيدنينا نحن الروماويانينا زوم سبا سلمنتاي روماويان مخانوم مسمع فريحهم من دهر إلنا مغنياتهم روماوي مالت كبوري نيرو أبتي زمانتي حد ناي روما زيغا كمزي غيركا هيميليت كتقبرو يتخلنيها كمزي غيركا تواردو أي تخلنيها كبوري نيرو روماوي مالت أبتي زمانتي سلازي يوم كا نحنا روماويان كنسنا
ኣይሁዳውያን ኢልኩም ዘቢጥኩም ቀጥቂትኩም أبيت ما أسرتي أختهم نازبل قال مسمعو توم شمات وكيم مسيوم وريدوم تحتيلوم يقري تحتيتهم نبعال باولوس سيلاسن كابت ختمهم كالجسول لمينامو باولوس سيلاسن رجت أينه إخبار كابت بيت ما أسرت خوت لميناميم هك إيدا قدسان يلمنون يراميم كابت ما أسرتي كوتو تزاز كابتوم نبيت ما أسرت زأتو مسمت أجنا ينوتسن كم تزأتونا بعلاتهم مسيم يوتسونا خبلو خلون ري توم حلاقو بعل هارب أولوس رماين مخانم بزي فردي بجحدو زبيت نبيت ما أسرتي كم زأتوهم نتوم حلاقو ملأخت مثل أخولهم رماويان كم زخون مسمعو عزيم كم زفرحون ري كم تبعل هارا أولوس زت ألبو دما مسيم أكاباتيروم كابت بيت ما أسرتي كوتسوم كولونري كابت ختم دما كجلسو كلمنوم كولو دمانري يسوس قويتاي أب كتر بعد ما انتبلنا شعو كابت ما أسرت وتسوم ناب بيت ليديا أتو نتوم أحوات مسرعيوم كا معادوم كابون حلفو يبلنا كبرنا قويتاي هون قويتاي يسوس كريستوس بنجر كل يبارككم ጸጉ يبزحلكم نايلوم مصنعتنا بزودينا لنا ጸሊና خنودينا كلاتكم مداكم حفاب